ብኣቆጻጽራ ሃገርና ሰዓት 9 ኣኺሉ ንሎሚ ሶኒ 21 ነሓሰ ዝተዳለወ ዜና መሰናድኦ ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ፣ ምሳኹም ዝጸንሕ ጴጥሮስ መንግስ። ኣርእስተ ዜና። ጨንፈር ሚኒስትሪ ትምህርቲ ዞባ ደቡብ ገስጋስ ዓመተ ትምህርቲ 2022/23 ገምጊሙ። ኣብ ዞባ ዓንሰባ ተርእዮ ሕማም ቲቢ ብልዕሊ 90 ሚእታዊት ነክዩ። ነበርቲ ዓዲ ገብሩ ኣብ መደባት ልምዓት ንዝሳተፉ ዘለዉ ኣባላት ሓይልታት ምክልኻል እንግዶት ገይሮም። ኔቶ ኣብ ልዕሊ ቤላሩስ ክወስዶ ንዝኽእል ወተሃደራዊ ስጉምቲ ኢዳ ኣጣሚራ ከም ዘይትዕዘቦ ሩስያ ኣጠንቂቓ። ህዝባዊት ሪፓብሊክ ቻይናን ኢራንን ግዳማዊ ምትእትታው ንምምካት ብሓባር ከም ዝሰርሓ ኣነጺረን። ህዝባዊት ሪፓብሊክ ቻይና ኣብ መጽናዕታዊ መዳይ እትነጥፍ ሳተላይት ብዓወት ወንጪፋ። ጨንፈር ሚኒስትሪ ትምህርቲ ዞባ ደቡብ ገስጋስ ዓመተ ትምህርቲ 2022/23 ዝገምገመ ርክብ ኣብ መንደፈራ ኣካይዱ። ወኪል ኤሪና ሸዊት ገብረ ብርሃን ንዘዳለወቶ ዜናዊ ጸብጻብ ዳናይት ገብረ ህይወት። ጨንፈር ሚኒስትሪ ትምህርቲ ዞባ ደቡብ ብ18ን 19ን ነሓሰ ገስጋስ ዓመተ ትምህርቲ 2022/2023 ኣብ ዝገምገመሉ፣ መጠን ምሕላፍ 86 ሚእታዊት፣ መጠን ምቁራጽ 6 ሚእታዊት፣ መጠን ምትራፍ ድማ 8 ሚእታዊት ከም ዝነበረ ገሊጹ። ኣብ ከተማ መንደፈራ ኣብ ዝተኻየደ ገምጋም፣ ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ብጠቕላላ ኣብ ኩሉ ደረጃታት ኣስታት 100,000 ደቂ ኣንስትዮ ዝርከብኦም ልዕሊ 231,000 ተምሃሮ ከም እተመዝገቡ ብምጥቃስ፣ መጠን ምሕላፍ ኣብ መባእታ 93 ሚእታዊት፣ ኣብ ማእከላይ ደረጃ 78 ሚእታዊት፣ ኣብ ካልኣይ ደረጃ ድማ 75 ሚእታዊት ምንባሩ ገሊጹ። ኣብ 12 ንኡስ ዞባታት ዝርከባ 28 ናይ ካልኣይ ደረጃ ኣብያተ ትምህርቲ፣ 2,623 ደቂ ኣንስትዮ ዝርከብኦም 5,183 ተምሃሮአን ምስ መበል 36 ዙርያ ናብ ሳዋ ከም ዝሰደዳ ብምጥቃስ ድማ፣ ኣብ መበል 35 ዙርያ ካብ ዝተሳተፉ 3,400 ተምሃሮ፣ 72 ምሉእ ነጥቢ ዘምጽኡ ዝርከብዎም፣ 631 ናይ ዲግሪ፣ 282 ከኣ ናይ ዲፕሎማ ነጥቢ ከም ዘምጽኡ ኣብሪሁ። ንመደባት ትምህርትና ዓበይቲ ብዝምልከት ድማ፣ ካብ ዝተመዝገባ 5,835 ኣዴታት፣ ልዕሊ 77 ሚእታዊት ትምህርተን ከም ዝዛዘማ ሓቢሩ። ኣብ ዓመተ ትምህርቲ 2022/2023 ኣብ ቅድመ ትምህርቲ ሽዱሽተ፣ ኣብ መባእታ ድማ ሓሙሽተ ሓደስቲ ኣብያተ ትምህርቲ ክኽፈታ ከለዋ፣ ኣርባዕተ ኣብያተ ትምህርቲ ካብ መባእታ ናብ መባእታን ማእከላይን፣ ሓንቲ ቤት ትምህርቲ ካብ ማእከላይ ናብ ማእከላይን ካልኣይን ደረጃ ከም ዝዓበያ፣ ሓንቲ ናይ መባእታን ካልኣይን ደረጃ ዝነበረት ከኣ ናይ ካልኣይ ደረጃ ከም ዝወሰኸት ኣብቲ ጸብጻብ ተነጺሩ። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም፣ ንተራ ሕብረተሰብ ኣብ መስርሕ ምምሃርን ምስትምሃርን ብምምጓስ፣ ምብራኽ ዓቕሚ መምሃራን ናይ ቀዳምነታት ቀዳምነት ክኸውን ሓቲቶም። ተሳተፍቲ ብወገኖም፣ ህንጻ መባእታ ቤት ትምህርቲ ኢግላ ቆላሕታ ክግበረሉ፣ ንተምሃሮ ዝወሃብ ኣብ ምክልኻል ገበንን ሓደጋን ዘተኮረ ጎስጓስን ኣስተምህሮን ክቕጽል፣ ብዘይ ፍቓድ ዘቋረጹ ተምሃሮ ጉዳዮም ብዕቱብ ክረአ፣ ኣብ እዋን ገምጋም ዝቐርቡ ጠለባት ምላሽ ክወሃቦም፣ ከምኡውን ደቂ ኣንስትዮ መምሃራን ደቀን ዘጽንሓሉ መውዓሊ ክሕሰበሉ ኣዘኻኺሮም። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረብ ድማ፣ ዝቐረበ ጸብጻብ ንዘለዉ ብልጫታትን ድኻማትን ኣጉሊሑ ዘርኢ ምዃኑ ብምሕባር፣ ሕጽረታት ንምቅላል ባይቶ ምስ ዝምልከቶም ኣካላት ከም ዝዝትየሉ ገሊጹ። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት መምህር ቀላብ ተስፋስላሴ፣ ምሸታዊ ትምህርቲ ንምሕያል ክስራሕ፣ ወለዲ ንደቆም ኣብ ምምእዛን ዝሕግዞም ስልጠና ክውደበሎም፣ ከምኡውን ሱፐርቫይዘራት ዝበጽሕዎ ከባቢታት ርሑቕን ኣድካምን ስለ ዝኾነ፣ ካልእ ኣማራጺ ክናደ ተላብዩ። ኣብ ዞባ ደቡብ 182 መዋእለ ህጻናት፣ 271 ናይ መባእታ፣ 102 ናይ ማእከላይ፣ 30 ድማ ናይ ካልኣይ ደረጃ፣ ብጠቕላላ 585 ኣብያተ ትምህርቲ ኣለዋ። ኣብ ዞባ ዓንሰባ ሕማም ቲቢ ንምክልኻልን ንምቁጽጻርን ሚኒስትሪ ጥዕና ከካይዶ ብዝጸንሐ ሓያል ጻዕሪ፣ መጠን ተርእዮ እቲ ሕማም ብልዕሊ 90 ሚእታዊት ከም ዝነከየ ተገሊጹ። ኣብ ጨንፈር ሚኒስትሪ ጥዕና ሓላፊት ምክልኻልን ምቁጽጻርን ሕማም ቲቢን ደውየን ሲስተር እንትሳር ዓብደልቃድር ኣብ ዝሃበቶ ሓበሬታ፣ ኣብ ዝሓለፈ 10 ዓመታት ተርእዮ ናይቲ ሕማም እናነከየ ኣብ 2017 ናብ 86 ሚእታዊት ከም ዝወረደ፣ ኣብ 2019 ሜላ ፍወሳ ዶትስ ብምትእትታው ድማ ልዕሊ 90 ሚእታዊት ከም ዝበጽሐ ኣብሪሃ። ብቑዕ ዘመናዊ መነጸሪ መሳርሒታትን እኹል ክኢላዊ ዓቕሚ ሰብን ዝዓጠቓ ሆስፒታል ከረን ሓዊስካ 12 መመርመሪ ነቑጣታት ተዋዲደን ብምህላወን ዝሓሸ ስራሕ ይዕመም ከም ዘሎ ዝጠቐሰት ሲስተር እንትሳር፣ ብዞባ ደረጃ ኣስታት 110 ወከልቲ ጥዕና ዓዲ ከም ዘለውን ንስርሖም ዝሕግዞም ስልጠናታትን መነቃቕሒ መደባትን ከም ዝስራዓሎም ኣረዲኣ። ብፍላይ ነፍሰ ጾራት፣ ትሕቲ ሚዛን ቆልዑ፣ ምስ ሕማም ሽኮርን ኤችኣይቪን ዝነብሩ ወገናት፣ ከምኡውን ኣብ ኣሕደርቲ ኣብያተ ትምህርቲ ዝርከቡ ናይ ሕማም ቲቢ ምርመራታት ከም ዝግበረሎም እውን ኣብሪሃ። ሲስተር ኢንትሳር ኣብ መወዳእታ፣ ዝኾነ ሰብ ንልዕሊ ክልተ ቅነ ዝቕጽል ሰዓል ምስ ዝህልዎ ወይ ዘለዎ ምስ ዘስተብህል፣ ናብ ከባቢኡ ዝርከብ ትካል ጥዕና ብምኻድ ኩነታቱ ብመርመራ ክፈልጥ ብምዝኽኻር፣ ኣብያተ መሸጣ መድሃኒት ናይ ሰዓል ምልክታት ንዘለዎም ተገልገልቲ ብዘይ ኣፍልጦ ሓኪም መድሃኒት ከይዕድሉን ናብ ትካላት ጥዕና ክልእኽዎምን ተላብያ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊያ፣ ርክብ ህዝብን ፖሊስን ብምሕያል ገበናትን በደላትን ንምንካይን ገበነኛታት ኣብ ሕጊ ንምቕራብን ዝዘተየ ሰሚናር ብ18 ነሓሰ ንነበርትን ሰራሕተኛታትን ንኡስ ዞባ መንደፈራ ኣካይዱ። ኮሎኔል ዘሚካኤል ብደረጃ ዞባ ኣብ ዝሓለፈ ሽዱሽተ ኣዋርሕ 617 ገበናትን 1439 በደላትን ከም ተመዝገበ ብምጥቃስ፣ ንቕሓት ብምብራኽ ንምክልኻሉ ዝካየድ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ምስ ወቕቲ ክራማት ብምትሕሓዝ፣ ኮሎኔል ዘሚካኤል ቆልዑ ኣብ ዲጋታት ዘካይድዎ ናይ ምሕንባስ ንጥፈታት ምክትታል ክግበረሉ፣ ወለዲ ድማ ደቆም ዝውዕልሉ ከባቢታት ብንጹር ክፈልጡን ክመኽሩን ኣተሓሳሲቡ። ንሓደጋታት ተሽከርከርትን ሳዕቤናቶምን ብዝምልከት ድማ፣ ብዘጋጠመ 161 ሓደጋታት ሽዱሽተ ዜጋታት ክሞቱ እንከለዉ፣ 125 ከም ዝቖሰሉ፣ ኣብ ንብረት ከኣ ልዕሊ 2.6 ሚልዮን ናቕፋ ዝግመት ዕንወት ከም ዝወረደ ሓቢሩ። ተሳተፍቲ ብወገኖም፣ ሰላምን ጸጥታን ከባቢ ምውሓስ ሓላፍነት ሕብረተሰብ ስለ ዝኾነ፣ ንቑሕ ተሳትፎ ንምግባር ዘለዎም ድልውነት ብምርግጋጽ፣ ሓደጋ ዘውርድ ዘሎ ክፉት ዒላታትን ዲጋታትን ቆላሕታ ክግበረሉ፣ ኣብያተ መስተ ንትሕቲ ዕድመ ከየእንግዳ ቁጽጽር ክግበረለን፣ ከምኡውን ኣብ ጎደናታት ከተማ መንደፈራ ዝርከብ መሳገሪ ኣጋር ክሕደስ ተላብዮም። ህዝባዊ ቤት ንባብ ከተማ ከረን ኣብ ምምዕባልን ምኹስኳስን ባህሊ ንባብ ኣበርክቶ ትገብር ከም ዘላ ሓላፊት ናይታ ቤት ትምህርቲ፣ ይቕሬታ፣ ናይታ ቤት ንባብ ወይዘሮ ኣስቴር በርሀ ሓቢራ። ምስ ምትእትታው ቴክኖሎጂካዊ መሳርሒታት ዋሕዲ ተጠቀምቲ ደረቕ ጽሑፋት ይረአ እኳ እንተሎ፣ ብድምጺ ተመሊኦም ኮነ ብመንገዲ ዲጂታል ቤት ንባብ ናይ ዝዝርግሑ ጽሑፋት ተጠቃምነት ግና እናዛየደ መጽእ ከም ዘሎ ኣረዲኣ። ንባብ ኣብ ምዕባይ ንቕሓት ተምሃሮን ተወዳዳርነቶምን ዓቢ ተራ ከም ዘለዎ ጠቒሳ ድማ፣ ባህሊ ንባብ ንምኹስኳስ ስሉሳዊ ዝምድና ኣብያተ ትምህርቲ፣ ወለድን ተምሃሮን ክሕይል ከም ዝግባእ ኣስሚራትሉ። ወይዘሮ ኣስቴር ኣስዒባ፣ ኣብ ህዝባዊ ቤት ንባብ ከረን ዲጂታል ኣገባብ ተኣታትዩ ምህላው ብምሕባር፣ እኹላት ታብሌታትን ጽሑፋትን ስለ ዘሎ፣ ተምሃሮ ተቐሪብሎም ዘሎ ጸጋታት ብዝግባእ ክጥቀምሉ፣ ወለድን መምህራንን ድማ ከተባብዕዎም ጸዊዓ። ኣብ መወዳእታ፣ እታ ቤት ንባብ ብትሕዝቶ ንኽትምዕብል ክስራሕ ምዃኑ ብምግላጽ፣ ብምኽንያት ለበዳ ኮቪድ-19 ተቋሪጹ ዝጸንሐ ኣገልግሎት ልቓሕ መጽሓፍቲ ኣብ ዝሓጸረ እዋን ከም ዝጅምር ኣፍሊጣ። ህዝባዊ ቤት ንባብ ከተማ ከረን ብሓገዝ ማሕበር ቤት መጽሓፍቲ ኤርትራ፣ ኣስመራ ዩኒቨርሲቲን ካልኦት መሻርኽትን ኣብ 2002 እያ ኣገልግሎት ጀሚራ። ኣብ ዞባ ማእከል ንኡስ ዞባ በሪኽ ነበርቲ ዓዲ ገብሩ ኣብ ከባቢኦም ወፈራታት ምግራብ ንዘሰላስሉ ዘለዉ ኣባላታት ሓይልታት ምክልኻል ኤርትራ ብ20 ነሓሰ ናይ ምሳሕን ምዝንጋዕን እንግዶት ወዲቦም። ኣመሓዳሪ እቲ ንኡስ ዞባ ኣቶ ተስፉ ፍስሓጼን ሰራዊት ኤርትራ ኣብ ሕቑፊ ህዝቡ ዝማሞቕ ተውለ ምዃኑ ጠቒሱ፣ ኣብቲ ከባቢ ዝዕመም ዘሎ መደባት ልምዓት ንምዕዋት ህዝቢ ኣብ ጎኖም ከም ዘሎ ኣረጋጊጹ። ኣዛዚ ናይታ ኣሃዱ ካፕቴን ሰሎሞን ዘሚካኤል ብወገኑ፣ መሬት ሓምላይ ንምልባስ ኣብ ዝሰላሰል ዘሎ ወፍሪ ምስታፎም ሓበን ከም ዝስምዖ ጠቒሱ፣ ተተኺሉ ዘሎ ኣግራብ ብነበርቲ ክንክንን ሓለዋን ክግበረሉ ተላብዩ። ነበርቲ ብወገኖም ነቶም ኣባላት ሓይልታት ምክልኻል ኤርትራ ስለቲ ውፉይ ኣበርክቶኦም ድሕሪ ምምስጋን፣ ዝተተኽለ ፈልስታት ጠጢዑ ክሳብ ዝዓቢ ካብኦም ዝሕተት ክንክንን ሓለዋን ከም ዝገብሩሉ ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ዜና ሃገራት ወጻኢ። ኪዳን ሰሜን ኣትላንቲክ ኔቶ ኣብ ልዕሊ ቤላሩስ ክወስዶ ንዝኽእል ወተሃደራዊ ስጉምቲ ኢዳ ኣጣሚራ ከም ዘይትዕዘቦ ሩስያ ኣጠንቂቓ። ሩስያ ነዚ ዝገለጸት ምስ ቤላሩስ ኣብ ዘዳውብ ከባቢታት ፖላንድ ዝጓረት ዘሎ ኣጽዋርን ሰራዊትን ኔቶ ልዕሊ ዝኾነ ካልእ እዋን ዛይዱ ኣብ ዘለወሉ እዩ። ነቲ ምንቅስቓስ ብዕቱብ ትከታተሎ ከም ዘላ ዝገለጸት ሩስያ፣ እቲ ኪዳን ኣብ ልዕሊ መሻርኽታን ጎረቤታን ቤላሩስ ወተሃደራዊ ስጉምቲ ምስ ዝወስድ ቀጥታዊ መልሰ ግብሪ ከም ትህበሉ ኣነጺራ ኣላ። ሚኒስትሪ ምክልኻል ሩስያ ድሕሪ ምውላዕ ኲናት ዩክሬን ቁጽሪ ሰራዊት ኔቶ ኣብ ምብራቕ ኤውሮጳ ብዕጽፍታት ከም ዝዓበየ፣ እዚ ድማ ንሃገሩ ጸጥታዊ ስግኣት ከም ዝፈጥር ክገልጽ ጸኒሑ ኣሎ። ሩስያ ክመጽእ ንዝኽእል ስግኣት ንምምካት ኣቐዲማ ኣብ መሬት ቤላሩስ ኒውክሌሳዊ ኣጽዋር ከም ዘዋደደት ዝዝከር እዩ። ኔቶ ንሩስያ ንምድራት ዘካየዶ ዘሎ ወተሃደራዊ ምንቅስቓሳት ንመላእ ዞባ ምብራቕ ኤውሮጳ ከይተረፈ ኣብ ጸጥታዊ ቅልውላው ክሸሞ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም እዮም። ህዝባዊት ሪፓብሊክ ቻይናን ኢራንን ግዳማዊ ምትእትታው ንምምካት ብሓባር ከም ዝሰርሓ ደጊመን ኣነጺረን። እዚ ዝተሓበረ ሚኒስተራት ጉዳያት ወጻኢ ክልቲአን ሃገራት ትማሊ 20 ነሓሰ ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስተራት ዋንግ ዩን ሑሴን ኣሚር ዓብዱላህያን ኣብ ዝርርቦም ሃገራቶም በይናዊ እገዳታት፣ ወተሃደራዊ መናወራታትን ዘይሕጋዊ ምትእትታዋትን ብሓባር ከም ዝቃወምዎ ኣረዲኦም። ህዝባዊት ሪፓብሊክ ቻይናን ኢራንን ኣብ ምውሓስ ዞባውን ዓለማውን ጸጥታ ክተሓጋገዛ ምዃነን እውን ኣብቲ ርክብ ገሊጸን። ሚኒስትራት ጉዳያት ወጻኢ ክልቲአን ሃገራት ንሕቶ ምጽንባር ኢራን ናብ ውድብ ብሪክስ ኣመልኪቶም ከም ተዘራረቡ እውን ተገሊጹ። ኢራን ናብቲ ንህዝባዊት ሪፓብሊክ ቻይና፣ ብራዚል፣ ህንዲ፣ ሩስያን ደቡብ ኣፍሪቃን ዝሓቁፍ ውድብ ንምጽንባር ወግዓዊ ሕቶ ኣቕሪባ ምህላዋ ይፍለጥ። ህዝባዊት ሪፓብሊክ ቻይናን ኢራንን ኣቐዲመን ዝኸተምኦ ኩሉ መዳያዊ ስምምዓት ንምትግባር ይሰርሓ ምህላወን እውን ኣፍሊጠን ኣለዋ። መራሕቲ ክልቲአን ሃገራት ኣብ ዝሓለፈ ወርሒ ለካቲት ኣብ ከተማ ቤይጂን ኣብ ዘካየድዎ ርክብ ሓያሎ ስምምዓት ከም ተፈራረሙ ይዝከር። ህዝባዊት ሪፓብሊክ ቻይና ሎሚ 21 ነሓሰ ኣብ መጽናዕታዊ መዳይ እትነጥፍ ሳተላይት ብዓወት ወንጪፋ። እዛ ሓዳስ ሳተላይት ኣብ ጸጋታት ምድሪ፣ ውጥን ከተማታትን ምግታእ ባህርያዊ ሓደጋታትን ዘተኮረ መጽናዕትታት ከተካይድ ምዃና ማእከል ምርምር ጠፈር ቻይና ሓቢሩ። ኣብ ጽላት ጠፈር ብተዛማዳይ እዋታዊ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ኣብ መጽናዕታዊ መዳይ ዝነጥፋ ልዕሊ 480 ሳተላይታት ብዓወት ከም ዝወንጨፈት እዮም ጸብጻባት ዘረድኡ። ኣቐዲማ ናብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ህዝባዊት ሪፓብሊክ ቻይና ኣብ 2030ታት ንጽላት ጠፈር ክትዕብልሎ ወጢና ከም ዘላ እያ እትሕብር። ብሓደጋ ህቦብላዊ ማዕበል ተጠቒዑ ኣብ ዘሎ ደቡባዊ ሸነኽ ክፍለ ሃገር ካሊፎርኒያ 5.2 ሬክተር ምንቅጥቃጥ ምድሪ ተኸሲቱ። ብሰንኪ እቲ ሎሚ 21 ነሓሰ ዘጋጠመ ምንቅጥቃጥ መጠናዊ ንዋታዊ ዕንወት ከም ዝወረደን ነቲ ብህቦብላዊ ማዕበል ዝተፈጥረ ጸገማት መሊሱ ከም ዘጋደዶን ተገሊጹ። ተወሳኺ ምንቅጥቃጥ ምድሪ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ ነበርቲ ክጥንቀቑ ኣተሓሳሲቦም ኣለዉ። ኣብዚ እዋን እዚ ኣብ ሰፊሕ ክፋል ካሊፎርኒያ ሓደጋታት ባርዕ መሮር ተኸሲቱ ከም ዘሎ እውን ዝፍለጥ እዩ። ኣሜሪካን ደቡብ ኮርያን ትማሊ 20 ነሓሰ ተወሳኺ ሓበራዊ ወተሃደራዊ ልምምድ ከበግሳ እንከለዋ፣ ሰሜን ኮርያ ሎሚ 21 ነሓሰ ስትራቴጂካዊ ክትብል ናይ ዝገለጸቶ ክሩዝ ሚሳይል ፈተነ ኣካይዳ። ነቲ ካብ መርከብ ዝተኻየደ ፈተነ መራሕቲ ሃገር ኪም ጆን ኡን ብኣካል ከም ተዓዘቡ ወግዓዊት መደበር ቴሌቪዥን ሰሜን ኮርያ ብስእሊ ኣሰንያ ኣቃሊሓ። እቲ ፈተነ ነተን ሓበራዊ ልምምድ ዘካየዳ ዘለዋ ኣሜሪካን ደቡብ ኮርያን መጠንቀቕታ ምዃኑ እዮም ወተሃደራውያን ተንተንቲ ዝገልጹ። ሰሜን ኮርያ ነቲ ክሳብ ምዝዛም ናይዚ ወርሒ እዚ ዝቕጽል ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ካብ ምድላው ንወራር ፈልያ ከም ዘይትርእዮ ብምሕባር ከም ዝኾነነቶ ይግለጽ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ምኽንያት ምኽራር ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ዲሞክራሲያዊት ሪፐብሊክ ኮንጎ ኣብ መዓስከር ተመዛበልቲ ብዘጋጠመ ሓደጋ ባርዕ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ ሓደጋ ብውሕዱ ሸውዓተ ቆልዑ ክሞቱ እንከለዉ፣ ዓሰርተታት ካልኦት ከም ዝቖሰሉ ተሓቢሩ። ኣብቲ ግዝያዊ መዕቆቢ ተመዛበልቲ ሓደጋታት ዕልቕልቕ ተባሂሉ ዝተደኮነ መዓስከር ሕቡራት ሃገራት ልዕሊ 3000 ስድራ ቤታት ከም ዝነበራ ዝጠቐሱ ጸብጻባት፣ በቲ ሓደጋ ንተወሳኺ መከራ ተቓሊዖም ከም ዘለዉ ኣነጺሮም። ኣብ ዴሞክራሲያዊት ሪፐብሊክ ኮንጎ ብዕጥቃዊ ግጭትን ባህርያዊ ሓደጋታትን ልዕሊ 6.2 ሚልዮን ሰባት ካብ ቤት ንብረቶም ተመዛቢሎም ኣብ ግዝያዊ መዕቆቢ መዓስከራት ሕቡራት ሃገራት ከም ዝርከቡ ይግለጽ። ዝበዝሐ ካብቲ መዓስከራት ኣብቲ ማእከል ዕጥቃዊ ግጭት ዝኾነ ዕቑር ጸጋታት ዝርከቦ ምብራቓዊ ሸነኽቲ ሃገር ዝተደኮነ ምዃኑ ጸብጻባት ይሕብሩ። ሃገራዊት ጋንታ እስፓኛ ኣብ ኣውስትራልያን ኒውዚላንድን ክካየድ ኣብ ዝቐነየ ግጥማት ሻምፒዮን ዋንጫ ዓለም ፊፋ ደቂ ኣንስትዮ 2023 ተዓዊታ። ኣብዚ ካብ 20 ሓምለ ክሳብ 20 ነሓሰ ዝተኻየደ ውድድር እስፓኛ ኣንጻር እንግሊዝ ኣብ ዘካየደቶ ናይ ፍጻመ ግጥም 1-0 ብምርታዕያ ንፈለማ እዋን ነዚ ዓወት ዝበቕያ። ኣብዚ ብድምር 32 ሃገራውያን ጋንታታት ዝተሳተፈ ውድድር ንኣህጉር ኣፍሪቃ ወኪለን ዝተሳተፋ ሞሮኮ፣ ዛምቢያ፣ ናይጄርያን ደቡብ ኣፍሪቃን እየን ነይረን። ሞሮኮን ዛምቢያን ናይ መጀመርያ ተሳትፎአን ክኸውን ከሎ ሃገራውያን ጋንታታት ሞሮኮ፣ ናይጄርያን ደቡብ ኣፍሪቃን ክሳብ ግጥማት ፍርቂ ፍጻመ ምብጽሐን ኣብቲ ዓውዲ ተበጺሑ ንዘሎ ብቕዓት ዝምስክር ምዃኑ ተቓሊሑ። ንፈለማ እዋን ክልተ ሃገራት ብሓባር ዘእንገድኦ ዋንጫ ዓለም ደቂ ኣንስትዮ 2023 ልዕሊ 570 ሚልዮን ዶላር ኣታዊታት ምኽዕባቱ ዝጠቐሰ ፕሬዚደንት ፊፋ ጂያኒ ስቲፋኖ ዓውዲ ስፖርት ንዝረኽቦ ዘሎ ሰሓብነት ዘንጸባርቕ ምዃኑ ገሊጹ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ጨንፈር ሚኒስትሪ ትምህርቲ ዞባ ደቡብ ገስጋስ ዓመተ ትምህርቲ 2022/23 ገምጊሙ። ኣብ ዞባ ዓንሰባ ተርእዮ ሕማም ቲቢ ብልዕሊ 90 ሚእታዊት ነኪዩ። ነበርቲ ዓዲ ገብሩ ኣብ መደባት ልምዓት ንዝሳተፉ ዘለዉ ኣባላት ሓይልታት ምክልኻል እንጉዶት ገይሮም። ኔቶ ኣብ ልዕሊ ቤላሩስ ክወስዶ ንዝኽእል ወተሃደራዊ ስጉምቲ ኢዳ ኣጣሚራ ከም ዘይትዕዘቦ ሩስያ ኣጠንቂቓ። ህዝባዊት ሪፓብሊክ ቻይናን ኢራንን ግዳማዊ ምትእትታው ንምምካት ብሓባር ከም ዝሰርሓ ኣነጺረን። ህዝባዊት ሪፓብሊክ ቻይና ኣብ መጽናዕታዊ መዳይ እትነጥፍ ሳተላይት ብዓወት ወንጪፋ። ዝኸበርኩም ተኸታተልቲ ዜና ተፈጺሙ፣ ምስ ተረፉ መደባትና ሰላም።